راديو إيرنا مس راديو إيرنا يخم زلكم زخبركم سمعتنا ازي سومناوي ፍጻሜታትዩ ኣብ ናይ ሰንበት ፍጻሜታት ቀጠር ብመንግስቲ ኤርትራ ንዝቐረበላ ክሲ ሙሉእ ብሙሉእ ነጺጋቶ መንግስቲ ኤርትራ ብመንገዲ ኣፈኙ ሚኒስትሪ ዜና ብዘውፅኦ መግለጺ ቀጠር ምዝተፈላለዩ ጉጅለታት ብምትሕባር ጸጥታይ ተዘርጋላ ምባሉ ነቲ ሓቂ እናፈለጦ ንምንታይ ነዚ ዝተሰንዐ ናይ ሓሶት ክሲ ከም ዘቕረበ ንጹር ኣይኮነን ክብል ሚኒስትሪ ጉዳያት ወጻእቲ ሃገር ምላሽ ሂቡ ኣብቲ ብሓሙስ 28 ሕዳር ዝወፀ መግለጺ ቀጠር ነቲ ቀሪቡላ ዘሎ ናይ ሓሶት ክሲ ትፈጽሞ ይትፈጽሞ ብዘየገድስ መንግስቲ ኤርትራ መጀመርያ በቲ ስሩዕ ናይ ዲፕሎማስያዊ መገዲ ክፈትሖ ክፍትን ነይርዎ ድሕሪ ምባል ብቐጥታ ናብ ጸለመን ውንጀላን ምእታው ጥዕና ዘለዎ ፖለቲካዊ ሰራርሕ ኣይኮነን ኢሉ ኣቐድማ ኣቢሉ ኣብ ወርሒ ሚያዝያውን ተመሳሳሊ ክሲ ካብ ሚኒስትሪ ዜና ኤርትራ ድሕሪ ምቕራቡ ንግስነት ቀጠር ኣብ ሃገሩ ንዝርከብ ኤምባሲ ኤርትራ ናይ ተቃውሞ መግለፂ ከም ዝሃበ ዝዝከር እዩ እቲ መግለፂ መወዳእታ ቀጠር ኣንጻር መንግስቲ ኤርትራ ምስ ዝሰርሑ ወገናት ርክብ ከም ዘይብላ ሚኒስትሪ ዜና ኤርትራ ኸ ጠንቂ ናይቲ ክሲ ብምምርማር ካብ መሰረቱ መለይ መገዲ ክገብረሉ ክጽዕር ተላብዩ ሰልፊ ሃገራዊ ኮንግረስ ሱዳን ነዚ መጽእ 10 ዓመታት ዝኾነ ፖለቲካዊ ንጥፈታት ከየካይድ ተኣጊዱ መሰጋገሪ ቆንስል ሱዳን ነሳት 14 ተኸታታሊ ሰዓታት ድሕሪ ዘካየዶ ጽዑቕ ኣኼባ እቲ ብዑመር አልበሽር ዝምራሕ ዝነበረ ሰልፊ ዝኾነ ንጥፈታት ከየካይድ ድሕሪ ምእጋዱ ቀዋምን ተንቀሳቓስን ንብረት እውን ክህገር ከም ዝወሰነ ኣፍሊጡ ኣብቲ ዋዕላ ብተወሳኺ ንደቂ ኣንስትዮ ኣብ ህዝባዊ ቦታታት ብዛዕባ ክኽተልኦ ዘለወን ኣገባባት ዝቕይድ ሕጊ ኣፍሪስዎ ኣሎ እቲ ሕጊ ንኣከዳድና ደቂ ኣንስትዮ ኣብ ህዝባዊ ቦታታት ከይተረፈ ዝቕይድ ምንባሩ ይፍለጥ ብኣሽዓት ዝቝጸራ ደቂ ኣንስትዮ ንምፍራሲ ቀያድን ፈላላይን ሕጊ መልኪተን ሓጐሰን ንምግላጽ ኣብ ከተማታት ሱዳን ወፅአን ኣምነስቲ ኢንተርናሽናል ዝርከቦም ሓያሎ ኣህጉራውያን ትካላት እውን ነዚ ብቆንስል ሱዳን ዝተወስደ ስጉምቲ ንኣዶም ገሊጾም ኣለዉ ኣምነስቲ መግለጺኡ ሰበስልጣን ሱዳን ነተሪፉ ዘሎ ከም ዓንቀጻት 77 78 ምስ ኣልኮላዊ መሰን ካልእ ንውልቃዊ ናጽነት ሰብ ዝገፍፍ ጽኑዕ ሕግታትን ከኣ ዳግመ ግምት ክገብሩሉ ጸዊዑ እንተኾነ ተጣበቕቲ መሰላት ደቂ ኣንስትዮ ሱዳን ነቲ ስጉምቲ ብእወታ ንሪኦ እኳ እንተኾና መሰልና ተኸቢሩልና ኢልና ንጽምብለሉ እዋን ርሑቕ እዩ ዘሎ ብምባል ኣብቲ ሃገር ንመሰል ደቂ ኣንስትዮ ዝገፉ ሓያሎ ሕግታት ገና ከም ዘለዉ ገሊጸን እዚ ፈሪሱ ዝበሃል ዘሎ ናብ ደቂ ኣንስትዮ ጥራይ ዘተኰረ ናይ ኣከዳድና ሕጊ ኣብ ህዝባዊ ቦታታት ዳ ተፈቒዱ እምበር ኣብ መንግስታዊ ቤት ጽሕፈታት ገና ተግባራዊ ከም ዘሎ እተን ተጣበቕቲ መሰላት ይገልጻ ዝበዝሕ ካብቲ ሞራላዊ ሕጊ ተባሂሉ ኣብ ልዕሊ ደቂ ኣንስትዮ ዝጸንዐ ሕግታት ኣብ ዘበነ ስልጣን አልበሽርን ንሱ ዝመርሖ ዝነበረ ሰልፊ ሃገራዊ ኮንግረስን ዝተተግበረ ምዃኑ ይግለጽ ኣሜሪካ ንጥሩፍ ጉጅላ ኣሸባብ ንምጥቃዕ ኣብ ሶማል ናይ ነፈርቲ ደብዳብ ኣካይዳ እቲ ኣብ ከባቢታት ጂሊብ ዝተኻየደ ደብዳብ ብሰብ ኣልቦ ነፈርቲ ዝተኻየደ ክኸውን እንከሎ ንዘውረዶ ጉድኣት ዛጊት ዝተዋህበ ንጹር ሓበሬታ የለን ኣብ መንግስቲ ኣሜሪካ ማእከላይ እዚ ስርሒታት ኣፍሪቃ ኣብ ዘውፅኦ መግለጺ በቲ ደብዳብ ኣብ ልዕሊ ጉጅላ ኣሸባብ ዝወረደ ጉድኣት ገና ይጻረይ ከም ዘሎ ድሕሪ ምሕባር ኣብ ሰላማውያን ሰባት ግና ዝወረደ ጉድኣት ከም ዘየላ ሓቢሩ ብኻልእ ወገን ተቃዋሚ ውድብ ወዳጅር ናይ ሶማል ንምትእታው መንግስቲ ኢትዮጵያ ብዝምልከት መግለጺ ውፅኡ እቲ ተቃዋሚ ውድብ መግለጺኡ መንግስቲ ኢትዮጵያ ኣብ ውሽጣዊ ጉዳይ ካልኦት ሃገራት ኢድ ኣይነቱን ንዝበሎ ቃል ረሲዑ ንረብሓ ፕሬዚደንት መሐመድ ዓብዱላይ ፋርማጆ ይሰርሓሎ ክብል ከሲሱ ላዕለዋይ ሓላፊ ጸጥታ ሶማል ብኣማላድነት ቀጠር ምስ ላዕለዎት ኣዘዝቲ ሰራዊት ኢትዮጵያ ብምርኻብ ኣብ ልዕሊ ተቃወምቲ ውድባት ሶማል ተንኰላት ኣብ ምእላም ተጸሚዶም ኣለዉ ክብል ወዳጅር ይኸስስ ኣቐድማ ኣቢሉ ኣብ ወርሒ ታሕሳስ 2018 ናብ ዝተኻየደ ሓፈሻዊ ምርጫ ሶማል መንግስቲ ኢትዮጵያ ኢድ ብምእታው ንውፅኢት ምርጫ ጨዊዎ እዩ ክብሉ ተቃወምቲ ውድባት ሶማል መኽሳሶም ዝዝከር እዩ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶኒ ፍጻሜታት ሱዳን ኣብ ወንበርነት ኢጋድ ተረኪባ
እታገር ነዚ ዝተረከበት 6 መራሕቲ ሃገራት በይነ መንግስታዊ በዓል ስልጣን ንምዕባለ ወይ ኢጋድ ብ29 ሕዳር ኣብ አዲስ አበባ ድሕሪ ምግቦም እዩ ኣብቲ ዝተጋብአ መበል 13 ዋዕላ መራሕቲ ሃገራት ኢጋድ ቀዳማይ ሚኒስተር ኢትዮጵያ ቀዳማይ ሚኒስተር ሱዳን ፕሬዝደንታት ጅቡቲ ሶማል ደቡብ ሱዳንን ዩጋንዳን ክርከቡን ከለው ኬንያ ድማ በሚኒስተር ጉዳያት ወጻኢኣ ተወኪላ ሓድሽ ዋና ጸሓፊ ኢጋድ ዶክተር ወርቅነህ ገበየሁን ኣብ ቦምበር ኮሚሽን ሕብረት ኣፍሪቃ ሙሳ ፋክን እውን ኣብቲ ኣብ ዞባዊ ጉዳያት ዘተኮረ ዋዕላ ተሳቲፎም ይኹን እምበር ቶም መራሕቲ ኣብቲ ዘካየድዎ ርክብ ስልጣን ኣብ ቦምበርነት መን ይረከቦ ኣብ ዝብል ነጥቢ ብዝያዳ ምክርኻሮም ዲፕሎማስያን ምንጭታት ሓቢሮም ጅቡትን ሶማልን መሪሕነት ዞባዊ ውድብ ኢጋድ ብኬንያን ኢትዮጵያን ተዓብሊሉ ብዝብል ተቃውሞታት ከስማዓ ምጽንሕን ይግለጽ ሚኒስተር ጉዳያት ወጻኢ ኢትዮጵያ ነበር ዶክተር ወርቅነህ ገበየሁ ንኬንያዊ ማሕቡብ መዓሊም ብምትካእ ዋና ጸሓፊ ናይቲ ውድብ ክኸውን ከሎ እዋናዊ ኣብ ቦምበር ኢጋድ ዝነበረ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ድማ መዝነቱ ንሱዳን ኣረኪብሎ ኣብ 1986 ዝተመስረተ ዞባዊ ውድብ ኢጋድ ቀዳሞት ኣባላቱ ጅቡቲ ኢትዮጵያ ሶማል ኬንያ ሱዳንን ዩጋንዳን ክኾናን ከለዋ ኤርትራን ደቡብ ሱዳንን ድማ ድሕሪ ናጽነተን ብኡንቡኤን ተጸንቢረኖ ካብ 2007 ኣትሒዛ ኣባልነታ ካብቲ ዞባዊ ውድብ ዘደስከለት ኤርትራ ኣብ 2011 ዳግም ተመሊሳ እኳ እንተነበረት ክትቅጽል ግና ኣይከኣለትን ኢጋድ ኣብዚ ዞባ ንዘጋጥሙ ቁጠባውን ፖለቲካውን ብድሆታት ብምምኻር ንናይ ሓባር ምዕባለ ንምስራሕ ዝቖመ ዞባዊ ውድብ እዩ እቲ ውድብ ካብ ዝምስረት ኣብ 33 ዓመቱ ብንጥፈት ዝተዋስኣሉ ኣበርክቶ ኣብ ጉዳይ ደቡብ ሱዳን ዝተረኣየ ግጭታት ንምፍታሕ ዝወሰዶ ተበግሶ ጥራዩ እናተባህለ ይዝንቀፍ ጉዳይ ደቡብ ሱዳን እውን እንተኾነ ኣብ መዕለቢኡ ከብፅሕ ዘይካለ ኢጋድ ከምቲ ዝተበገሰሉ ከም ዘይሰጎመ ሓያሎ ፖለቲከኛታት እዚ ዞባ ይሰማምዑ ስዑድ ዓረብን ቀጠርን ዝጸንሐን ምሰሓብ ንምፍታሕ ብምስጢር ርክባት ምክያደን ተገሊጹ ሮይተርስ ንምንጭታቱ ብምጥቃስ ኣብ ዘቕረቦ ሓበሬታ ሚኒስተር ጉዳያት ወጻኢ ቀጠር ሼክ መሐመድ ቢን ዓብዱራሕማን አልታኒ ናብ ሪያድ ከም ዝበጽሐ ኣረጋጊጹ እቲ ሚኒስተር ዝሓለፈ ወርሒ ናብ ስዑዲ ዓረብ ከም ዝበጽሐ እቲ ምንጪ ከረጋግጽ እኳ እንተኻእለ ዝርዝር ዝተራኸቦም ሰበስልጣን ስዑዲ ኣይገለጸን ስዑድ ዓረብን ሕቡራት ኢማራትን ካብ ሰነ 2017 ኣትሒዘን ንቐጠር ንምንጻል ኣብ ቁጠባዊ ፖለቲካውን ዲፕሎማስያውን ከበባ ከም ዘእተዋ ይዝከር እንተኾነ እቲ ከበባ ኣብ ቀጠር ኣድማዕ ጽልዋ ከም ዘይፈጠረ ተንተንቲ ፖለቲካ የረድኡ ድሕሪ ናይ ልዕሊ 2 ዓመታት ውሳኔ ድማ ስዑድ ዓረብ ሕቡራት ኢማራትን ባሕሬንን ኣብ ቀጠር ንዝካየድ ዋንጫ ወሽመጥ ሃገራት ንምስታፍ ሃገራውያን ጋንታታት ኩዕሶ እግሪ ናብ ኣዱሓ ሊኢኸን ይርከባ ኣብ መንጎ ስዑድ ዓረብን ቀጠርን ዝተፈጥረ ምክፍፋል ነተን ካብዘን ሃገራት ዝርከብ ሓገዝን ምጽወታን ዘጽበያ ኤርትራ ትርከበን ሃገራት ቀርኒ ኣፍሪቃ ጸግዕታት ናብ መሓዝዩ ደፋፊእወን ኤርትራን ጅቡትን ጸግዒ ስዑድ ዓረብ ክሕዛን ከለዋ ሱዳን ሶማልን ኢትዮጵያን ግና ዘይሸራዊ መርገጽየን ወሲደን ኣብ 2018 ብደረጃ ዓለም 1.7 ሚልዮን ሰባት ብሕማም HIV ኤድስ ከም ዝተለኽፉ ውድብ ጥዕና ዓለም ኣፍሊጡ ኣብቲ ዓመት እያ ድማ ልዕሊ 700,000 ሰባት ብሰንኪ ሕማም ሞይቶም እቲ ውድብ ብምኽንያት ኣህጉራዊ መዓልቲ ኤድስ ብሓደ ታሕሳስ ኣብ ዘርግሖ መግለጺ ከሳብ 2020 ኣብ ዘሎ ዓመት በዚ ቫይረስ ናይ ዝተለኽፉ ብዙሕ ሰባት ናብ ትሕቲ ፍርቂ ሚልዮን ንምውራዱ ዝተገብረ ጻዕርታት ከም ዘይተዓወተ ኣተሓሳሲቡ እቲ መግለጺ ብተወሳኺ ካብ 2010 ክሳብ 2018 ኣብ ዘሎ 10 ዓመታት ምስፍሕፋሕ ሕማም ብ28 ሚእታዊት ከም ዝጎደለ ኣመልኪቱ ምስፍሕፋሕ HIV ኤድስ ካብ ዓመት ናብ ዓመት እናጎደለ ይመጽእ እኳ እንተሎ ኣብ ትሕቲ ሰሓራ ኣብ ዝርከባ ሃገራት ኣፍሪቃ ግና ሕጂ እውን ዓብዪ ብድሆ ምዃኑ ኣገንዚቡ ብደረጃ ዓለም 37.9 ሚልዮን ሰባት ምስ HIV ክነብሩ ከለዉ እቶም 25.7 ሚልዮን ኣብ ኣፍሪቃ ከም ዝነብሩ ሰነድ ውድብ ጥዕና ዓለም የነጽር ኣብ ዞባ ቀርኒ ኣፍሪቃ ዝበዝሐ ምስፍሕፋሕ ሕማም ካብ ዘለወን ሃገራት ሓንቲ ዝኾነት ኢትዮጵያ ንለበዳት ሕማም ብ70 ሚእታዊት ከም ዝገትኣቶ ትገልጽ እኳ እንተኾነት ኣብ ነፍሲ ወከፍ ዓመት 13,000 ሰባት በቲ ሕማም ከም ዝልከፉን ተመሳሳሊ ቁጽር ድማ ብሰንኩ ከም ዝሞቱን እቲ ሰነድ ይጠቅስ ኣብ ኢትዮጵያ ኣብዚ እዋን እዚ ኣስታት 600,000 ሰባት ምስቲ ሕማም ይነብሩ እንተኾነ እቶም ልዕሊ 400,000 ሰባት ምስ HIV ኤድስ ንምንባር ዝሕግዝ መድሃኒት ከም ዘይረኽቡ ሚኒስትሪ ጥዕናት ሃገር ይገለጽ ህይወት ሚልዮናት ሰባት ንምድሓን ሓጋዚ ኮይኑ ዘሎ አንቲሪትሮቫይራል ዝተሰምየ መድሃኒት ብሓገዝ ውድብ ጥዕና ዓለምን ካልኦት መሻርክትን እዩ ንሃገራት ኣፍሪቃ ዝዕደል ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶሉስ ፍጻሜታት
ኣብ ሰሜናዊ ክልል ፈረንሳ ዞባ ካሌ ዱናብ ዝተባሃለ ከባቢ ናብ ብሪጣንያ ክሰግሩ ዝተኣኻኸቡ ስደተኛታት ኤርትራን ሱዳንን ንሓድሕዶም ብዘካየድዎ እምባጋሮን ባእስን ብውሕዱ 11 ሰባት ቆሲሎም ብ28 ሕዳርን ናብ 29 ሕዳር ዘውግሐ ለይትን ብኣባትር ጠራሙዝን ካልእ ነገራትን ዝተኻየደ ባእስን እምባጋሮን ኣስታት 160 ዝኾኑ ሱዳናውያንን ልዕሊ 60 ዝተገመቱ ኤርትራውያንን ከም ዝተሳተፉ ጸብጻብ ፖሊስ ይጠቕሱ እቲ ባእሲ ዝተጓሃረ ስደተኛታት ኤርትራን ሱዳንን ቴንዳታት ብምዝርጋሕ ኣብ ዝሓድርሉ ከባቢ ዱን እዝናትና እዝናትኩም ብምባል ዶባት ክፈልዩ ድሕሪ ምፍታኖም ከም ዝተጓሃረ ፖሊስ ፈረንሳ ኣረጋጊጹ እቲ ካብ ዝሓለፈ ሰሙናት ሒዙ ክረሳሰን ጸንሐ እምባጋሮ ኣብዚ እዋን እውን ከም ዘይዝሓለ ዘመልከተ ፖሊስ መዓልታዊ ናብቲ ቦታ እናተዋፈሩ ካብቲ ቦታ ይርሕቕዎም ከም ዘለዉ ኣፍሊጡ ኣብ ሰሜናዊ ፈረንሳ ዞባ ካሌ ናብ ብሪጣንያ ንምስጋር ዝሕልኑ ብስሒ ስደተኛታት እናጎደለ ይመጽእ እኳ እንተሎ ኣብዚ እዋን እዚ 1500 ዝኣኽሉ ሰባት ቴንዳታት ዘርጊሖም ኣብ በረኻታት ይሓድሩ ምህላዎም ተጣበቕቲ መሰል ስደተኛታት የመልክቱ ኣብ ሰሜናዊ ክፋል ኤውሮጳ ሓያል ቀዝሕን ውርጭን ክወርድ ኣብ ጀመረሉ ወቕቲ ሓጋይ ኣብ ፓሪስን ምስ ብሪጣንያን ኢጣልያን ዘዳውብ ከተማታትን ህፃናትን ቆልዑን ዝርከብዎም ኣሽሓት ስደተኛታት ኣብ ጎደናታት ይሓድሩ ምህላዎም ሓደ ካብ ዘዘራርብ ዘሎ ጉዳይ እዩ መንግስቲ ሱዳን ኣብ ልዕሊ ደቂ ኣንስትዮ ዝጸንሐ ተሪር ሕግታት ሸሪዓ ዘፈኹስ ኣዋጃት ተውፅኣላ እቲ ሃገርና ዝተውፅእ ዘላ መሰጋገሪ መንግስቲ ነቲ ብእስላማዊ ሕግታት ሸሪዓ ክመርሕ ዝጸንሐ ሃገራዊ ባይቶ ሱዳን ጠቕሊሉ ከም ዘፍረሶ ድሕሪ ምእዋጁ እዩ ብመሰረቲ ተፈኺሱ ዘሎ ሕግታት ሸሪዓ ስረ ዝወድያ ክስዕስዓ ወይ ድማ ምስ ደቂ ተባዕትዮ ሓቢረን ዝተረኽባ ደቂ ኣንስትዮ ክግረፋ ይኹን ናብ ማእሰርቲ ክውሰዳ ዘገድድ መቕጻዕትታት ተኣሊሎ ኣብ እዋን ስርዓት በሽር ብዝተኣታተወ ሕግታት ሸሪዓ ተራ ኣባላት ፖሊስ ኣከዳድነአን ዘይፈተውዎ ደቂ ኣንስትዮ ናብ ፍርዲ ከቕርቡ መሰል ጸኒሕዎም እዩ እዚ ንደቂ ኣንስትዮ ዘዋርድ ሕግታት ምእላዩ ዘሐጎሳ ኣባል ባይቶ ነበርን መምህር ኣብ ዩኒቨርሲቲ ካርቱምን ሳራ ኣቡ መሰላት ደቂ ኣንስትዮ ብዝለዓለ ንምርጋጽ ብዙሕ ክስርሓሉ ከም ዘለዎ ኣዘኻኺራ ንስርዓት በሽር ንምእላይን ወተሃደራዊ ጉጅለ ስልጣን ከይቆጻጸር ኣብ ዝተኻየደ ናይ ተቃውሞ ሰልፍታት ተሳታፍነት ደቂ ኣንስትዮ ካብ 60 ክሳብ 80 ሚእታዊት ብዝሒ ከም ዝነበረን እዩ ዝግለጽ ከም ውጽኢቱ ካብ ዝቐይሙ ዘሎ መሰጋገሪ መንግስቲ መሰላት ደቂ ኣንስትዮ ንምርጋጽ ዝሰርሕን ዲሞክራሲያዊ ኣካይዳን ክህሉ ትጽቢት ከም ዘሎ ሓያሎ ወገናት ሃገር የረድኡ ሱዳን ድሕሪ ምእዋጅ ሸሪዓ ኣብ ዘመነ ስርዓት በሽር መሰል ደቂ ኣንስትዮ ካብ ግዜ ናብ ግዜ ክገሃስ ምጽንሖ ይፍለጥ ብፍላይ መርዓ ትሕቲ ዕድመ መርዓ ብግዴታ ወይ ምዝራፍ ዝኣመሰሉ ምስ ምግሃስ መሰል ደቂ ኣንስትዮን ጾታዊ ዓመፅን ዝተሓሓዙ በደላት ብብዝሒ ክፍጸሙ ምጽንሖም ጸብጻባት ሃገር የመልክቱ ሓዳስ ፕሬዚደንት ኮሚሽን ሕብረት ኤውሮጳ ኡርሱላ ቮንደር ላየን ካብ ዞባ ኤውሮጳ ወጻኢ ናይ መጀመርያ ዑደታ ናብ ኢትዮጵያ ከተቐኒዓ ንሳ ናይ መጀመርያ ኣህጉራዊ ዑደታ ንዓርቢ 6 ታሕሳስ ናብ ኢትዮጵያ ክትገብሮ ከም ዝወሰነት ብምጥቃስ ኣብ ኣዲስ ኣበባ ኣብ ትጸንሓለን 2 መዓልታት ምስ ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፋኪ ተሸላሚ ናይ ሰላም ኖቤል ቀዳማይ ሚኒስትር ኣብይ ኣሕመድን ኣብ ኣፍሪቃ እንኮ ጓል ኣንስተይቲ መራሒት መንግስቲ ምስ ዘላ ፕሬዚደንት ኢትዮጵያ ወይዘሮ ሳህለ ወርቂ ዘውደን ክትራኸብ ምዃና ኣፍሊጣ ጀርመናዊት ኡርሱላ ቮንደር ላየን ብሓደ ታሕሳስ 2019 ቅድሚ ሳልስትያ ፕሬዚደንት ኮሚሽን ሕብረት ኤውሮጳ ኮይና ተሸይማ ሕብረት ኤውሮጳ ምስ ሕብረት ኣፍሪቃ ብሓፈሻ ኢትዮጵያ ምስ ትርከበን ሃገራት ቀርኒ ኣፍሪቃ ድማ ብፍላይ ኣብ ምክታእ ዋሕዚ ስደተኛታት ዲሞክራሲ ሰብኣዊ መሰላትን ልምዓታዊ ምትሕጋዝን ዘተኮረ ናይ ኣማይት ሚልዮናት መደባት ከም ዘለዎ ይፍለጥ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት እስራኤል ኤርትራውያን ኣብ ዝመላለሱለን ኣብያተ ክርስቲያን ብሰንኪ ዝረአ ዘሎ ምክፍፋልን ባእስን ኣብ ህይወት ሰባት ጉድኣት ይበጽሕ ኣሎ ኣብዚ ሳልስቲ ዝተኻየደ ምፍሳስ ደም ዘስዓበ ባእሲ መራሕቲ ሃይማኖትን ምእመንን ኣብ ማሕዩር ዝርከቡ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁእ ወቅዱስ ኣቡነ አንጦንዮስ ክፍትሑን ብስሞም ድማ ጸሎት ክካየድን ድሕሪ ዝቐረበ ጠለቢ ተጓሂሩ ኣብቲ ባእሲ ብውሕዱ 5 ዝኾኑ ዲያቆናትን ምእመንን ብፎኪስን ከቢድን ቆሲሎም ከም ዘለው ምንጭታት ኤረና ካብ ቴል ኣቪቭ ሓቢሮም ኦርቶዶክስ ተዋህዶ ቤተ ክርስቲያን ኤርትራ ብሰንኪቲ ህግደፍን ኣገልገልቱ ዝኾኑ ጳጳሳትን ኣብ ልዕልታ ቤተ ክርስቲያንን ፓትርያርክ ኣቡነ አንጦንዮስን ዝወሰድዎ ጓዕጻጽ ስጉምቲ ኣብ ክልትያ ተኸፋፊላ ትርከብ እዚ ከምዚ ኢሉ እንከሎ ከም መቐጸልታ ናይቲ ኣቡነ አንጦንዮስ ካብ ማእሰርቲ ክፍትሑን ናብ መንፈሳዊ ኣገልግሎቶም ክምለሱን ዝጽውዕ ብደረጃ ዓለም ዝውደብ ዘሎ ሰላማዊ ሰልፍታት ኣብ ካናዳ እውን ተኻይዱ ኣብቲ 29 ሕዳር ኣብ ኦታዋ ዝተኻየደ ሰላማዊ ሰልፊ ካብ ሓያሎ ከተማታት ካናዳ ዝወሓዙ ኣማይት ኤርትራውያን ተሳቲፎም
ኢትዮጵያ ብሓገዝ ፈረንሳ ተቕሞ ዘላ ሓይሊ ባሕሪ ኣብ ጅቡቲ ክድኮን ምዃኑ ዘ ካፒታል ዝተባሃለት ጋዜጣ ሃገር ሓቢራ። ብመሰረታ ጋዜጣ ዘቕረበቶ ሓበሬታ ሓይሊ ባሕሪ ኢትዮጵያ መደበሩ ኣብ ባህር ዳር ኮይኑ መናሃሪኡ ግና ጅቡቲ እዩ። ፈረንሳ ኣባላት ሓይሊ ባሕሪ ኢትዮጵያ ኣብ ጅቡቲ ምስልጣን ጀሚራ ምህላውን እቲ ምንጪ ጠቒሱ። ፕረዚደንት እስማኤል ዑመር ገለ ምስ ሓንቲ ካብ ዓበይቲ መጽሔታት ፈረንሳ ዠን ኣፍሪክ ኣብ ዘካየዶ ቃለ መጠይቕ ሓይሊ ባሕሪ ኢትዮጵያ ኣብ ወደብ ባጽዕ ከም ዝድኮን ጠቒሱ ምንባሩ ይዝከር። ኢትዮጵያ ነቲ ድሕሪ ናጽነት ኤርትራ ዝተበታተነ ሓይሊ ባሕራ ዳግም ንምቋሙ ትሰርሕ እኳ እንተላ መደበሩ ግና ብምስጢራ ሒዛቶ ትርከብ። ቀዳማይ ሚኒስተር ሱዳን ዓብደላ ሓምዶክ ኣብ ኣሜሪካ ናይ 6 መዓልታት ወግዓዊ ናይ ስራሕ ምብጻሕ የካይዳ ኣሎ። እቲ ቀዳማይ ሚኒስተር ኣብ ኣሜሪካ ዝጸንሐሉ ምስ ዝተፈላለዩ ሰበስልጣን ዋሽንግተንን ሓለፍቲ ባንኪ ዓለምን ኣብ ምምያጥ ከም ዘሎ ዲፕሎማሰኛታት ኣንፊቶም። ዕላማ ዑደት ዓብደላ ሓምዶክ ናብ ኣሜሪካ ካብ 1996 ኣትሒዙ ተነቢሩ ዘሎ እገዳ ንምልዓሉ ዘተኰረ እዩ። ንእሱ ብዘይካዚ ቁጠባ ሱዳን ንምሕዋይ ባንኪ ዓለም ከበርክቶ ዝኽእል ሓገዝን ምኽርን ኣብ ምሕታት እውን ምስ ሓለፍቲ እቲ ፊናንሳዊ ትካል ኣብ ዝርርብ ይርከብ። ኣሜሪካ ኣብ ልዕሊ ሱዳን ዘንበረቶ እገዳ ከተልዕል እንተኾይና ቅድመ ኹነት ዘለዎ መስርሕ ከም ዘድሊ ብመንገዲ ተሓጋጋዚ ጸሓፊ ጉዳያት ወፃኢ ኣሜሪካ ብኣፍሪቃ ቲቦር ናጂ ኣቢላ ገሊጸ እያ። ቀዳማይ ሚኒስተር ሱዳን ዓብደላ ሓምዶክ ድሕርቲ ኣብ ኤርትራ ዘካየዶ ናይ ፍርቂ መዓልቲ ምብጻሕ እዩ ናብ ኣሜሪካ ኣምሪሑ። እዚ ከምዚ ኢሉ እንከሎ ንቐዳማይ ሚኒስተር ዓብደላ ሓምዶክ ናይ ፍርቂ መዓልትታት እንግዶት ዝገበረ መንግስቲ ኤርትራ ድሕሪ ሒደት መዓልትታት ድማ ብምክትል ኣቦ ወንበር ልኡላዊ ባይቶ ሌተናንት ጀነራል መሐመድ ሓምዳን ደጎሎ ዝምራሕ ላዕለዋይ ልኡኽ መንግስቲ ሱዳን ኣብ ኣስመራ ተቐቢሉ። እቲ ልኡኽ ምስ ፕረዚደንት ኢሳያስ ኣብ ጉዳያት ምብራቕ ሱዳንን ሓፈሻዊ መስርሕ ሰላም ሱዳንን ብምትኳር ተመያይጡ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት ኢትዮጵያ ምስ ኤርትራ ተሰሪዑላ ዝነበረ ግጥም ሴካፋ ሰሪዛቶ። ኢትዮጵያ ካብቲ ካብ 7 ክሳብ 9 ታሕሳስ ኣብ ዩጋንዳ ክካየድ ዝተመደበ ግጥማት ማእከላይን ምብራቕን ኣፍሪቃ ከም ዝሰሓበት ዘረጋገጸ ፌደሬሽን ኩዕሶ እግሪ እታ ሃገር ምኽንያቱ ግና የነጸረን። እታ ሃገር ኣብ ናይ ደቂ ኣንስትዮ ካብ ዝተሰርዐ ግጥማት ኩዕሶ እግሪ ትሕቲ 17 ዓመት እውን ስሒባላ። ፌደሬሽን ኩዕሶ እግሪ ኢትዮጵያ ምኽንያት መስሓቢኡ ወግዓዊ መግለፂ እኳ እንተዘይሃበሉ ብሰንኪ ዘለዎ ዋሕዲ ፋይናንስ ክኸውን ከም ዝኽእል ግምታት ኣሎ። ኣብ ኤርትራ ብዝተኻየደ ግጥማት ሴካፋ ትሕቲ 15 ዓመት ክትሳተፍ ዝኽኣለት ኢትዮጵያ ነዚ ድሕሪ 21 ዓመታት ንመጀመርያ ክካየድ ተሰሪዑ ዝነበረ ግጥም ምስ ኤርትራ ምስራዛ ንብዙሓት ኣፍቀርቲ ኩዕሶ እግሪ ኣይሐጐሰን። ዳግም ብዝተሰርዐ መደባት ኣብ ጉጅለ ሓደ ኤርትራ ምስ ዩጋንዳን ደቡብ ሱዳንን ክትገጥም እያ። ብወገን ኤርትራ ዓወታት ንምሕፋስ ምድላዋት ተኻይዱ እኳ እንተሎ ከም ናይ ዝሓለፈ ተደጋጋሚ እዋናት ህድማ ተጻውቲ ከየጋጥም ግና ካልእ ዝዓበየ ስግኣት እዩ። ስዑዲ ዓረብ ኣብ ጅቡቲ ንዝካየድ ምዝርጋሕ መስመራት ማይ ክትምውል ምዃና ኣፍሊጣ። እታ ሃገር ነዚ ልዕሊ $9 ሚልዮን ዝተገመተ ፕሮጀክት ክትምውል ስምምዕ ከም ዝተኸተመ ማዕከናት ዜና ጅቡቲ ገሊጸን። ነቲ ስምምዕ ዝኸተመ ብወገን ስዑዲ ዓረብ ኣካየዲ ስራሕ ምወላ ስዑዲ ንልምዓት ኻልድ ቢን ሳልማን ክኸውን እንከሎ ብወገን ጅቡቲ ድማ ሚኒስተር ፋይናንስን ቁጠባን ኤልያስ ሙሳ ድዋላ እዩ። ብካልድ ቢን ሳልማን ዝምራሕ ላዕለዋይ ልኡኽ ምትሕጋዝ ስዑዲ ዓረብ ብ1 ታሕሳስ ናብ ጅቡቲ ድሕሪ ምእታው ምስ ፕረዚደንት ጅቡቲ እስማኤል ዑመር ገለን ቀዳማይ ሚኒስተር ዓብዱልቃድር ካሚል መሐመድን ካልኦት ላዕለዎት ሰበስልጣንቲ መንግስትን ተዘራሪቡ። ስዑዲ ዓረብ ንጅቡቲ ኣብ ልምዓት ዘተኰረ ሓገዝ ተበርክት ዘላ ኣምሳያ ናይቲ ፕረዚደንት ገለ ምስ ቀጠር ዝነበሮ ዝምድና ብምፍታኽ ፀግዒ ስዑዲ ዓረብ መሓዙ ምዃኑ ተንተንቲ የረድኡ። ኣብ ሱዳን ኣብ ዝተፈላለየ ቤት ማእሰርቲ ዝርከቡ 112 እሱራት ናጻ ክልቀቑ ምዃኖም ፕረዚደንት ላዕለዋይ ቤት ፍርዲ እታ ሃገር ኒዕማት ዓብደላ ኣፍሊጣ። መብዛሕትኦም ብሲቪላዊ ገበናት ተኸሲሶም ኣብ ማእሰርቲ ዝርከብ እዮም። ምፍታሕ ናይዞም እሱራት ብዘይ ቅድመ ኹነት ምዃኑ እታ ፕረዚደንት ብተወሳኺ ረዲኣ። ንሳ ነዚ ዝገለጸት ብሰንበት 1 ታሕሳስ ኣብ ዱርማን ኣብ ዝርከብ ቤት ማእሰርትን ተሃድሶን ድሕሪ ዘካየደቶ ምብጻሕ እዩ። እቶም ካብ ዝተፈላለየ ማእሰርቲ ዝፍትሑ እሱራት 196 ኣዴታት ምስ 20 ቆልዑ ደቀን ዘጠቓለሉ እዮም።
ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት መንግስቲ ፈረንሳ ኣብ ጎደናታት ፓሪስን ካልእ ከተማታትን ቴንዳታት ብምዝርጋሕ ከቐመጡን ጸንሑ ኣማይት ኤርትራውያን ዝርከቦም ስደተኛታት ናብ ዝተፈላለየ ግዝያዊ መዕቆቢታት ይወስዶም ኣሎ እቲ መንግስቲ ነዚ ዘተግብር ዘሎ ከቢድ ዛሕልን ውርጭን ዝሓዘለ ወቕቲ ሓጋይ ኣብ ጅምርሉ ዘሎ እዋን እዩ ካብ ዝተፈላለያ ሃገራት ኤውሮጳ ዝወሓዙ ኣሽሓት ስደተኛታት ናብ ፈረንሳ ብምእታው ዕቑባ ንምሕታት እኳ እንተፈተኑ መንግስቲ ፈረንሳ ኣተኣታቲዎ ብዘሎ ሓድሽ ናይ ዕቑባ መስርሕ ንብዙሓት ኣሸጊሮ ይርከብ ብሰንኩ ድማ ቆልዑን ኣዴታትን ዝርከቦም ኣማኢት ኤርትራውያንን ዜጋታት ካልኦት ሃገራትን መስርሕ ዕቑባ ከይጀመሩ ንኣዋራሕ ኣብ ጎደናታት ክሓድሩ ምጽንሖም ይፍለጥ ኣብዚ ሓያል ቀዝሕን ውርጭን ዝዓብለሎ ወቕቲ ንደቂ ሰብ ኣብ ግዳም ክሓድሩ ምሕዳግ ምስ ምንካስ መሰል ደቂ ሰብ ዝጽብጸብ ብምባል ክጣበቑ ዝጸንሑ ትካላት ግብረ ሰናይ ንመንግስቲ ፈረንሳ ብትሪ ምቋስ ይርከቦ መንግስቲ ፈረንሳ ነቶም ኣብ ጎደናታት ክናበሩ ዝጸንሑ ስደተኛታት ካብ ዝሓለፈ ወርሒ ጀሚሩ ናብ ግዝያዊ መጽለሊታት ይወስዶም እኳ እንተሎ ነባሪ ፍታሕ ዘይምዃኑ ግን እቶም ተጣበቕቲ መሰል ስደተኛታት ይነቕፉ መንግስቲ ፈረንሳ ዋሕዚ ስደተኛታት ንምግታእ ዘኽእሎ ተሪር ውሳኔታት ንምሕላፍ ምስ ኣባላት ባይቶን ዝተፈላለዩ ኣካላት ሃገርን ኣብ ቀጻሊ ዘተ ይርከብ ኣብ ኖርዌይ ሕጋዊ መንበሪ ፍቓድ ንዘይብላ ኤርትራዊ ስደተኛ ናብ ስራሕ ዝቖጸረ ካህን ናብ ፍርዲ ክቐርብዮ እቲ ዋና ጸሓፊ ኣህጉራዊ ፌደሬሽን ሉተራን ኣቡን ቤተ ክርስቲያን ኦስሎ ዝነበረን ጉናር ስታልሰን ዝተባህለ ካህን 55 ዓመት ንዝዕድሚኣ ሉላተኬን ዝተባህለት ኤርትራዊት ኣብቲ ንሱ ዘገልግለሉ ቤተ ክርስቲያን እዩ ኣብ ናይ ጽሬት ስራሕ ቆጺርዋ ንሳ ናብ ኖርዌይ ካብ እትኣቱ ልዕሊ 19 ዓመታት ኣቕጺራላ እንተኾነ ሕቲ ዕቑባ ሃብት ንጸግ ድማ 14 ዓመታት ብምግባራ ብሕጊ ኖርዌይን መብዛሕትአን ሃገራት ኤውሮጳን ሕጋዊ መንበሪ ፍቓድ ዘይብሉ ሰብ ክሰርሕ ስለ ዘይፍቀድ ኣብ ጠልጠልያ ጸኒሓ ኩነታታ ዝተዓዘበ ካህን ጉናር ኣብ ወርሒ 2 ግዜ እናተመላለሰት ንመነባብሮ ዝሕግዛ ኣታዊ ትረኽበሉ ግዝያዊ ናይ ጽሬት ስራሕ እዩ ፈጢሩላ መንበሪ ፍቓድ ዘይብሉ ሰብ ስራሕ ቆጺርካ ተባሂሉ ድማ ሕጊ ብምጥሓሱ ክስ ተመስሪትሎ ማዕከናት ዜና ኖርዌይ ብዘቕርብኦ ሓበሬታ መሰረት ንታሕሳስ 19 ናብ ፍርዲ ቀሪቡ ገበነኛ ኮይኑ እንተተረኺቡ ማእሰርቲ ክብየነሉ ይኽእል ንሱ ብዝህቦ ዘሎ መብርሂ ንዝተሸገሩ ምሕጋዝ ልዕሊ እቲ ብሕጊ ክሕተቶ ዝኽእል ጉዳይ ገይሩ ከም ዝርእዮ ኣፍሊጡሎ ሓያሎ ካህናትን ፖለቲከኛታትን ኖርዌይ እውን ደገፎም ሂቦም ኣለዉ ኣብ ኖርዌይ ሕቶ ዕቑቦም ዝተነጽጉ ኤርትራውያን ዝርከቦም 3,000 ስደተኛታት ይርከቦ እንተኾነ መንግስቲ ኖርዌይ ንኤርትራውያን ብግዴታ ናብ ኤርትራ ናይ ምምላስ ፖሊሲ ስለ ዘይብሉ መብዛሕትኦም ጉዳዮም ኣብ ጠልጠል ይርከብ ንዚምባብዌ 37 ዓመታት ዝመርሐ ሮበርት ሙጋቤ ኣብ ባንክ ተሃገር ዝጸንሖ ናይ ውልቁ ልዕሊ $10 ሚልዮን ንምውራስ ስድራ ቤቱ ኣብ ምስሓብ ከም ዘለዎ ተሓቢሮ እቲ ፕሬዚደንት ነበር ብዘይካዚ ልዕሊ 4 ቪላታት 10 መካይን 11 ሄክታር ዝግመት ናይ ሕርሻ መሬትን ካልኦት ሚልዮናት ዝግመት ንብረትን እውን ብውልቂ ጸኒሕዎዮ እንተኾነ እቲ ሓደ ካብቶም ኣብ ኣፍሪቃ ንነዊሕ ዓመታት በትሪ ስልጣን ጨበጡ መራሕቲ ሓደ ዝኾነ ሙጋቤ ዝውንኖ ውልቃዊ ሃብቲ ንመን ከውርሶ ከም ዝደሊ ዝኾነ ለበዋ ኣይሓደገን መንግስቲ ዚምባብዌ እውን ብዛዕባ እቲ ኣብ ናይ ውልቀ ሕሳብ ሙጋቤ ዝጸንሐ ሃብቲ ብዝምልከት ዝኾነ ውሳኔ ኣይሃበሉን ቃልሲ ንናጽነት ዚምባብዌ መሪሑ ፕሬዚደንት ሃገር ዝኾነ ሮበርት ሙጋቤ ድሕሪ ናይ 37 ዓመታት ኣብ ስልጣን ብውሕሉል ወተሃደራዊ ዕልዋ ኣብ 2017 ካብ ስልጣን ድሕሪ ምእላዩ ኣብ ዝሓለፈ ወርሒ መስከረም ኣብ መበል 94 ዓመቱ ከም ዝሞተ ይዝከር እንተኾነ እቲ መራሒ ነበር ብውልቁ ብዛዕባ ዝውንኖ ሃብቲ ዝኾነ ሓበሬታ ከይተዋህበ ይጸኒሖ ሙጋቤ ብዘይካዚ ኣብ ሃገሩ ከም ዘለዎ ዝተገልጸ $10 ሚልዮን ጥረ ገንዘብን ሚልዮናት ዝግመት ንብረትን ኣብ ባንክታት ቻይናን ሆንግ ኮንግን መጠኑ ዘይተገመተ ገንዘብ ከም ዘለዎ እዩ ዝዝረብ መራሕቲ ሃገራት ኣፍሪቃ ሓሌት ህዝብን ሃገርን ኮይኖም ንነዊሕ ዓመታት ኣብ ስልጣን ኣብ ዝጸንሕሉ ብብልሽውናን ምጥፋእን ዝዋህለልዎ ሚልዮናት $ ኣብ ናይ ውልቆም ወይ ድማ ብስም ናይ ቀረባ ቤተሰቦም ክኽዝኑ እዚ ናይ ሙጋቤ ሓድሽ ተርእዮ ይኮነን ኣብዚ ዓመት እዚ ካብ ስልጣኑ ዝተኣለየ ፕሬዚደንት ሱዳን ነበር ዑመር ሓሰን አልበሽሩን በተመሳሳሊ ክሲ ናብ ፍርዲ ምቕራቡ ኣይርስዓን هذه إذاعة إرنا هنا إذاعة إرنا الدولية